سلام زي خبركم تخطاتلتي بين تيفي نلوم سنبت شعات ميازي هزي تدالو على توزينات تزلكم متسلخو كموترو كيساف تسامي دباتنا نيخد كتاتولنا ندعدمكو بغدامنت أرأس زينا فولي حيل الموهادا بزقبر سعري انكفات زخون سقوم تكوسودو كم زخونه أبي أحمد قليتو علموي معلتت عنه بدرجة هجر أبس مره تذكيرا أب إسرائيل بستفت متكعتي حدا توريست قتيلو شوعت تدمه قوسيلوم مستراوي سندات أمريكان نيتون أم محبراوي مرخبيتات تزركحو وتعدراويت هليكوبتر جابان كمز تسورتن كالن زد هسس مدبات حزلكم متسلخو سناي ناي مكتتال غزي اندات منخم ابزا چانال دما ناي وترو تخاتلتي نختكونو سبسكرايب بمغبار ناي دول ملكت كتوقو بخبري يقدمكم فولي حيل نمو هذا بزقبر صعري انكفات زخون سقوم تخصودو كم زخون أبي أحمد قليتو قدامي مينستر أبي أحمد كلاوي فولي حيلي ناب كالت تاو محور نمتاو بزقبر صعري قالو تاو ترازت صوت أكل حقاو سقوم تخصودو مخانو قليتو قدامي مينستر أبي أحمد أبالات فولي حيلي كللات أب هاجراوي مكلخال فيدرال بوليس ويسرو أبالات كلاو بوليس نمسجار مدلاوات خيقبر كم سنة أزخاخيروم قدامي مينستر لو متشعت ميازيه بفلي اب كل امحرا وطراب زنغسلو اوان منغستي فولي حيلي كللنا بكال محور نمسغار زحنصصو مدب املكيتو مبريه نمهابيو مغلص هيبوم ابز حلفو حيدت معلتات فولي حيلي امحرا اتقي ايفتحن بزبل چرحو اب استفلالي كتماتات كل امحرا تقاوموتات كم زتخايده يغلص ودبيرو منقسقاس امحرا ابن حدا كابتوم نتي فولي حيلي ناب تكالات صتان موحد زعلمه وطن بتري زقاوميوم مكتلاب ونبرت باتو ملكامو شميه ابزاو مغلصي كل احمر كاب دغ يخون بوشت صتاو سغاتي گطمو سلازلو نت وسانه هلو كونتات اب گمت زيتون قديمو زي تزتيلون مخانو گليتوم يخون بر قداي مينستر مغلصي قديمو زته كم استغبرن ات وسانه اب كلن كلا تغباراوي كم زخونن گليتوم منغستي ابالات فولي حيل كللنا بكال محور المسغار ابز گبرو صاري زمت زخون عين تقاومو بزي گدس ات وسانه تغباراوي كم زخون گليتوم از وسانه من تهاجراو دحنتن سلام من حزب ኢትዮጵያ ዘትግበርን ኢሉም ተቀዳማይ ሚኒስትር ተፉሊ ኃይሊ ግዚያው ስለዝኾነ ቋሚ ረብሓ ስለዘይብሉ በመጥቃስ ናብ ካልኦት መሓውራት ጸጥታ ሙሃድ ከም ዘድል ገሊጹም በምክንያት ክላው ፉሊ ኃይለት ሃገር ስጋት ሓድነት አጋጢሞ ከም ዘሎ ድማ ሓቢሩም ቀዳማይ ሚኒስትር ዶክተር አብይ አህመድ ኣብ መግለጺ ክላው ፉሊ ኃይሊ ግዚያው ስለዝኾነ ነባሪ ረብሓን ሃገርና ከነምጽ ከም ንኽእል ብምባል ገሊጹም ከሚልሻን ፉሊ ኃይልታትን ዘኣመሰሉ ኃይልታት በማእከላይ ትካላት ጸጥታ ክምከት ዘይክሉ ህጹጽ ጸጥታው ስጋትን ኣብዘጋጥሞም እዋን ክውደቡ ከም ዝኽሉ ተቀዳማይ ሚኒስትር ኣብሪሁም በታዋኽ ዝተመስረቱ ኃይልታት ግዚያው ፍታሕ እምበር ቋሚ መፍትሒ ከም ዘይምጹ ድማ ገሊጹም ዘመናዊ ሰራዊት ብብዝሒ ዘይኮነስ በጽሬት እዩ ዝዕቀን ዝበለ ተቀዳማይ ሚኒስትር ኣብ ሓደ ማእከል ዝተወደቡ ሰለላ ሰራዊት ካብቶም ኣብ 10 ቦታታት ተፋሒሎም ዘለው 100 ሰራዊት ዝሓየሉ ይሚሉም ቀዳማይ ሚኒስትር አብይ አባላት ፉሊ ኃይል ናብ ምክልኻል ስሩዕ ፖሊስ ወይ ፌደራል ፖሊስ ካኣቱ ዝብል አጀንዳ ንነዊሕ እዋን كحسبلون كم كرلون كم صنح ملكيتم كاب حزبون كوم عينت تدغاغام حتو يمص خمز نبره وسيو ازخاخيروم اتقدامي مينستر توسانا اب كلن كلا تغباراوي زخون مخانو دما ارديوم فولي حيلي ناي زوي ناي تكلل طراي اتقي فتحلو زبلو زنبول مدنغار زفترو وغنات سان رديتوم كم زخونه كالوت دمام علاموم حزبي كام مزراغ حليفو كاله ايكونن بمبالو غيسوم اتقدامي مينستر ابالات فولي حيلي اتقي مفتاح زغبر صاري مس كالوت محاورات ጸጥታ ተጸምቢሮም ዝያዳ ስልጠናና ጽዋድን በመርካብ ሀገር ብዝበለጸ ሀገር ከገልግሉ ዘዓለም ምዃኑ በመዝኻር ኩሉን ተግባራቱ ከተሓባበር ጻውዒት አቅሪቡ ዓለማዊ መዓልቲ ጥዕና በደረጃ ሀገር አበስመራ ተዘኪራ شوعتي ميازي علمو معلت تعنا نخل بزبل تيمه بدرجة هجرة بسمر أدرش هاكوس تذكيرا أبت منستراتن حلفت تكالات ودو حورات هجرات أبي إرتران زت ترخبلو مسنادو منستر تعنا أمير نور حسين أبي إرترات صلات تعنا نزمز جبتو أبي قصقاس بزمل كتاب ذهبتو مبري إرتراب مكل خالم فواسن حمامات كمون مدبات كتابتن مقتا موتت أنا تناديتاتن نزمز جبتو عبيتي عوتات بمتكاس أبي مسمار شتوتات معباله ميلينيوم زت ترخبه وتصيت
ውፅኢት ኣብ ሽቶታት ዘላቒ ልምዓት ዝርአ ዘሎ ዝምስገንን ስጋስን መርኣያ ከም ዝኾነ ኣብሪሃም ንኣዋህደ ትካል ውድብ ሕቡራት ሃገራት ኣብ ኤርትራ ወኪል ቃል ዘስማዕ ሚኒስተር ቪንሰንት ኡሙጎ በወገኑ ኣብቲ ጽምብል ላዕለዎት ሰብ መዚ መንግስቲ ምስታፎም መርኣያ ናይቲ ኣብ መዳይ ጥዕና ዘሎ ልዑል ተገዳስነት ከም ዝኾነ ብምጥቃስ ኤርትራ ኣብ ሽቶታት ዘላቒ ልምዓትን ኣገዳሲ ውፅኢት ከም ተመዝግብ ጽኑዕ እምነቱ ገሊጹ ወኪል ዓለማዊ ውድብ ጥዕና ኣብ ኤርትራ ዶክተር ማርቲን ኣቫርጆ ድማ ጽላት ጥዕና ኤርትራ ብምምዕባል ነዜጋታት ዝወሃብ ኣገልግሎት ክብንምባል መንግስቲ መሻርክትን ሕብረተሰብን ዘካይድዎ ዘሎ ውህድ ጻዕሪ ብምስጋን ኣብዚ ዘተባብዕ ሃዋህው ምስሩዕ ሓበን ከም ዝስምዖ ሓቢሩ እቲ መደብነት ቴማ ብዘንጸባርቕ ባህላዊ መሰናድኦታት ደሚቑ ነይሩ ኣብ ኤርትራ ልዕሊ 60 ሚእታዊት ካብ ዜጋታት ካብ 5 ኪሎሜትር ኣብ ዘይርሕቕ ኣገልግሎት ጥዕና ክረኽቡ በቂዖም ከም ዘሎ ሰነዳት ሚኒስትሪ ጥዕና የነጽር ዓለማዊ መዓልቲ ጥዕና ብደረጃ ዓለም ንመበል 75 ብደረጃ ኤርትራ ድማ ንመበል 27 ግዜያ ተዘኪራ ኣብ እስራኤል ብዝተፈጸመ መጥቃዕቲ ሓደ ቱሪስት ተቐቲሉ 7 ድማ ቆሲሎም ኣብ ጥቓ ገማገም ባሕሪ ቴል አቪቭ ኮነ ተባሂሉ ዝተፈጸመ ከም ዝኾነ ብዝተጠርጠረ ናይ መኪና መጥቃዕቲ ሓደ ኢጣልያዊ ቱሪስት ከመውት እንከሎ 7 ድማ ከም ዝቆሰሉ እስራኤላውያን ሓካይም ገሊጾም እስራኤል እቲ ዝተቐተለ ሰብ ወዲ 36 ዓመት ኢጣልያዊ ዜጋ ኣሌክሳንደር ፖሪኒ ምዃኑ ከም ዘፍለጠቶ ሚኒስትሪ ጉዳያት ወጻኢ ኢጣልያ ሓቢራ ሓደ ሓኪምቶም ዝቆሰሉ 3 ዜጋታት ብሪጣንያን ሓደ ካልእ ኢጣልያዊን ከም ዝርከቦም ንቴሌቪዥን እስራኤል ኣብ ዝሃቦ ሓበሬታ ገሊጹ ካብቲ ቦታ ዝተረኸበ ተንቀሳቓሲ ስእሊ ኣብ ጥቓ ሓደ መዘናግዒ ቦታ ዝተገልበጠት መኪናን ሓደ እስራኤላዊ ፖሊስ ተኽሲ ክኸፍትን ዘርአን እዩ ፖሊስ ተኸባቢት መጥቃዕቲ ፈጺሙ ተባሂሉ ዝተጠርጠረ ሰብ ብመኮንናት በጥይት ከም ዝተቐተለ ሓቢሮም እቲ ጥርጥር ዮሱፍ አቡ ጃበር ዝተባለ ነባሪ ካፍር ቃሲም ዝተባለት እስራኤላዊት ዓረብ ከተማ ከም ዝኾነን ጠቂሱ እዚ መጥቃዕቲ ኣብ ዝተጎበጠ ምዕራባዊ ገማገም ባሕሪ ብዓረቢ ዝተፈጸመ ተኽሲ ክልተ ብሪጣንያውን እስራኤላውያን ኣሓት ድሕሪ ምማቶምን ኣዲኣን ድማ ድሕሪ ምቑሳልን ዝተፈጸመን እዩ ፖሊስ ቴል አቪቭ ከም ዝበሎ ሓደ ወዲ 45 ዓመት ሰባይ ኣብ ገማገም ባሕሪ እታ ከተማ ኣብ ዝርከብ መንገዲ መኪኑ እናዘወረ ቅድሚ ምግልባጣ ንሓያሎ እግረኛታት ከም ዝሃረመ ሓቢሩ ኣብ ጥቑ ኣብ ዝርከብ መዕደሊ ነዳዲ ዝሰርሕ ዝነበረ ፖሊስ ነቲ ዕግርግር ሰሚዑ ናብቲ ቦታ ድሕሪ ምውግያዩ በራሕቲ መኪና ሽጉጥ ዝመስል ነገር ከልዕል ድሕሪ ምርኣዩ ተኩሱ ከም ዝቐተሎ ይንገር ኣገልግሎት ኣምቡላንስ እስራኤል ብዘይካ ትገብርኛ ዝተባሃለ በቲ መጥቃዕቲ ብድምር 8 ሰባት ከም ዝተጎዱ ኩሎም ድማ ኣጋይሽ ከም ዝኾኑ ገሊጹ ካብቶም ዝቆሰሉ እቶም 3 ማእከላይ እቶም 4 ድማ ቀሊል መጉዳእቲ ዝበጽሖም እዮም ነይሮም ቀዳማይ ሚኒስትር ኢጣልያ ጆርጂያ ሜሎኒ በሞት ዜጋ ዓሚቕ ሓዘን ብምግላጽ ነቲ መጥቃዕቲ ውርደት ክትብል ገሊጻቶም ፓሪኒ ኣብ ሮማ ጠበቃ ኮይኑ ከም ዝሰርሕ ማዕከናት ዜና ኢጣልያ ሓቢረን ድሕሪ እቲ መጥቃዕቲ ቀዳማይ ሚኒስትር እስራኤል ቤንያሚን ነታንያሁ ከም ኣካል ናይቲ ንሽበራ ንምምካት ዝግበር ጻዕሪ ዕቑር ኣባላት ፖሊስን ሰራዊትን ኣሰሊፉን ይርከብ ነታንያሁ ኣብቲ ቦታ ተኽሲ ዝተፈጸመሉ ቦታውን በፂሑሎም እቲ ኣብ ምዕራባዊ ገማገም ባሕሪ ዝተፈጸመ መጥቃዕቲ ሰራዊት እስራኤል ኣብ ደቡባዊ ሊባኖስን ምድረ በዳ ጋዛን ኣብ ልዕሊ ናይ ፍልስጤማዊ ዕጡቕ ጉጅለ ሓማስ ኢላማታት መጥቃዕቲ ኣየር ድሕሪ ምፍጻሙ ሰዓታት ጸኒሑ ኣጋጢሙ ዘሎ እቲ መጥቃዕቲ ትማሊ ሐሙስ ካብ ሊባኖስ ናብ ሰሜናዊ እስራኤል ዝተተኮሰ 34 ሮኬታት ዝተዋሃበ ምላሽ ከም ዝኾነን ነዚ ድማ ነቲ ጉጅለ ከም ዝወቐሰን ገሊጹ ፖሊስ እስራኤል ኣብ መጀመርታ ናይ ሰሙን ኣብ ኢየሩሳሌም ኣብ ዝርከብ መስጊድ አልአቅሳን ንኽልተ ለይቲ ድሕሪ ዘካየደ ወፍሪ እቲ ወጥሪ ተጋዲሉ ይርከብ እቲ ዘመታ ኣብ ውሽጢ እቲ መስጊድ ምስ ፍልስጤማውያን ዓመጽ ዝመልኦ ምግጣም ዘበገሰ ኮይኑ ኣብ መላእቲ ዞባ ቁጥዕ ፈጢሩ ይርከብ ሓማስ ነተን ሮኬታት ከም ዝተኮሰ ኣየረጋገፀን እንተኾነ ኣብቲ እዋን ናብ ርእሰ ከተማ ሊባኖስ ቤይሩት ዑደት ዝገብር ዝነበረ መራሒ እስማኤል ሃኒየህ ፍልስጤማውያን ኣብ እዋን ምጥቃዕቲ እስራኤል ኢዶም ሒዞም ኮፍ ከም ዘይብሉ ተዛሪቡ ምንባሩ ኣይርሳዕን ሚስጥራዊ ሰነዳት ኣሜሪካን ኔቶን ኣብ ማሕበራዊ መራኸቢታት ተዘርጊሑ ኣሜሪካን ኪዳን ሰሜን አትላንቲክ ወይ ከዓ ኔቶን ዩክሬን ኣብ ልዕሊ ሩስያ መጥቃዕትን ክትፍጽም ናይ ዘካየዶ ዘለዋ ምድላዋት ዝገልጽ ሚስጥራዊ ሰነዳት ኣብ ማሕበራዊ መራኸቢታት ከም ዝዘርግሐ ጋዜጣ ኒውዮርክ ታይምስ ጸብጺባ እቶም ኣብ ትዊተርን ቴሌግራምን ዝተዘርግሑ ሰነዳት ብዛዕባ ምብጻሕ ኣጽዋር ናብ ዩክሬን ምሕያል ሰራዊትን ካልእ ተነቀፍቲ ሓበሬታታትን ዘጠቓልል ምዃኑ እታ ጋዜጣ ወሲኻ ሓቢራ እቶም ሰነዳት ብኸመይ ከም ዝተረኸቡ ዝገልጽ ሓበሬታ ግን ዛጊት የለን በተወሳኺ ዋላ እኳ ኣብቲ ሰነዳት ዘሎ ሓበሬታ ብውሕዱ ናይ 5 ሰሙን ዕድመ ዘለዎ እንትኾነ ዩክሬን መዓስ መጥቃዕቲ ከተበግስ ከም እትኽእል ዘንፍት ሓበሬታ ግን ከም ዘየጠቓልል እቲ ጸብጻብ ይረድእ ሓደ ካብቶም ሰነዳት መደባት ታዕሊም ናይ 12 ብርጌዳት ዩክሬን
ዩክሬን بحصير ዝገልጹ ኮይኖም ትሻዓተ ካብዚኣቶም በኃይልታት ኣሜሪካን ኔቶን ይስልጥኑ ከም ዘለው ይጠቅስዩ ነቲ ስርሒትን ምክያድ ድማ ኣስታት 250 ታንክታት ልዕሊ 350 መካናይዝድ መካይን ከም ዘድሊ ኣብቲ ጸብጻብ ሰፊሩ ከም ዘሎ እታ ጋዜጣ ትሕብር ተሚስጥራው ሰነዳት ኣብ ምብራቕ ክፋል ዩክሬን ኣብ ትርከብ ከተማ ባክሙት ውግእ ኣብ ዝቕጽለሉ ዘሎ እዋን ተዘርጊሑ ዘሎ ወታደራዊት ሄሊኮፕተር ጃፓን ተሰዊራ ኣብ ጃፓን ስራሕት ኣሜሪካ ዝኾነት ብላክ ሆክ ዝዓይነታ ሄሊኮፕተር ኣብ ወታደራዊ ተልእኾን ከላ ምስ 10 ሰራሕተኛታት ከም ተሰወረት ተገሊጹ እታ ኣብ ኮሎላ ዝነበረት ወታደራዊት ሄሊኮፕተር ኣብ ማያት ጃፓን ወዲቓት ሓምሻ ክትከውን ከም ትኽእል ድማ ሰበስልጣናት ሃገር ይሕብሩለው ቶም ሰበስልጣን ነዚ ዝሓበሩ ገለ ካብ ንብረት እታ ነፋሪት ክኾኑ ከም ዝኽእሉ ዝግለጹ ስብርባራት ነገራት ኣብ ልዕሊ ማያት ድሕሪ ምርካቦም እዩ ቀዳማይ ሚኒስተር ጃፓን ፋሚዮ ኪሺዳ ግዳያት ንምርዳእ ሰፊሕ ናይ ድሕነት ስርሒት ክካየድ ኣዚዙ ይርከብ እቲ ሓደጋ ወታደራዊ ኣቕማን ምድንፋዕ ተንቀሳቐስ ኣብ ዘላ ጃፓን ሻغሎት ፈጢሩ ይርከብ ኣዛዚ ሰራዊት ጃፓን ጀነራል ዩሱኖሪ ሙርሼታ ኣብ ቶኪዮ ንጋዜጠኛታት ኣብ ዝሃቦ መግለጺ ሓደጋ ኣየር ከም ዘጋጠመ ንኣምን ኢና ኢሉ እታ UH-60 ዝተባህለት ሄሊኮፕተር ትማል ሐሙስ ኣብ ጥቓ ደሴት ሚያኮ ምስ በጽሐት ካብ ራዳር ከም እተሰወረት እዩ ዝግለጽ ዘሎ زي خبركم تخطاتلتي بين تي في نلو مزبلنا يوم سنادونا أبزو ودينا لنا مسانا سلت سنحكم بلبنا مسجن ببزلوخمو سلام